በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘይነቅጽ ንብዓት ሕማም ዓልታ ተርኪቡ ምጽአት ግዲ ቀሪቡ በዚ ሞት በዚ ማእተልቲ ጥዑም ዜና ተሳኢኑ ዝኾነና መኽፈልቲ ኧረ ነቢይና ነቢዩ እዚ ጊዜ ኣውያት እኮ በዚሑ ሕጅስ ደንዚዘ ማእሲና ንሕጎስ ኩሉ ዝርህወና ሓዘንና ዓፅዩ ጐይታ ዝድብሰና ጸሎትስከ ነብጽሕ ኩልና ንንበርከኽ ጦምስከ ንጀምር ናብ ኣምላኽ ንማህለል ደም ሕዋትና ይፈስሰሎ እናውሓዘ ዘይነቅጽ ንብዓት ኤርትራዊ እናተደርዘ ኣሕዋተይ እንታይ ይበሃል መዋፅኦ ይፍጠረልኩም እግዚኣብሔር ይስማዓዮ ንንቅዓ ኣውያትኩም ክሳዕ መዓ ስሞ ኣምላኽ ከይጭክን መልኣኽ ምድሓን ክመጽእ እዩ ንዓኹም ከድሕን ደብዳቤኹም ክቕይር ከምቲ ናይ ባህራን እቲ ናይ ሞት መደብ ክቕይሮ ናይ ምድሓን ስምዓና ኣባበልዎ ናብ እዩውዩ ሰምዓኩም ኣምላኽና ለዋህ እዩ ክሰምዓኩም ኣምላኽና ለዋህ እዩ ድምፂ ንኹኖም ንደግፍ ኣሕዋትና ጭንቀቶም መክሮኦም እዩ መክረና ኣይንበል ኣምላኽ ይስማዓዮም ንሕና ስሓሊፍና ኢና ክስማዓና ይግብኦ እዩ ቀንዞኦም ይቀንዘና ንመሃለለሎም እባ ከምቲ ናይ ኣዴታት ንግበረሎም እባ ነብፅሕ ጸሎታት ክፋልና እዮም ኣካልና እዞም ናትናይ ኣሕዋት ክንሕተትና ጽጉም ረዲኢኹም ዶ ኣብቲ ጊዜ ምጽኣት ክንሕተትና ሽጉር ረዲኢኹም ዶ ኣብቲ ጊዜ ምጽኣት ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ይትኣኮቶ ይሰባሕ ስሙ ለእግዚኣብሔር ኣምላክነ ወትሮ ኩሉ ጊዜ ወኩሉ ሰዓት ኣሚን። ዝወደቐን ዝነጠበን ብኣፈ ትጉሃን መላእኽቲ ተኣርምለይ ወስብሐት ለእግዚኣብሔር።